ከይዳ ምስ ወዳ ማለት እዩ። ليحنكه እንታይ ማለት እዩ? ليحنكه እንድዒ እዚኣ ኣብ ዓድና ኣላ ዶ የላን الله أعلم፣ ላኪን ኣብ ስዑድያ ርኢናያ። ተሕኒክ ማለት ተምሪ ኣብ ኣፍካ ሕይኽ ሕይኽ ኣቢልካ፣ ካብቲ ተምሪ ያኒ ኣለስልስ ምስ ኣበልካዮ ነቲ ቆልዓ ኣብዚ ላዕላይ ኣፉ ድርዝ ድርዝ ተብለሉ ማለት እዩ። ኣብዚ ላዕላይ ኣፉ ኣእቲኻ ብኢድካ ድርዝ ድርዝ ተብለሉ። ثم مسحه وصلى عليه። صلى عليه ያኒ ዱዓ ገይሮም ሰይድና መሓመድ ማለት እዩ። أول مولود يولد في الإسلام في الهجرة ኢልካ ዓብዱላህ ብን ዙበይር። جاء ليبايع رسول الله صلى الله عليه وسلم وأمره بذلك الزبير። ኣቦኡ ኢልዎ ኪድ بايع النبي عليه السلام። ባይዕ ማለት ቃል ሃብ። ኬድካ ቃል ክትህብ ከለኻ ብኣፍካ ወብኢድካ። ጓል ኣንስተይቲ ኸኣ ብኣፋ ብኢዳ ወስ ኣይትብልን እያ። ነዓም፣ ኣብ ዲን ኣልእስላም ሰብኣይ ንሰበይቲ ሰላም ኣይብልን እዩ፣ ኢላ ሰበይቱ ደኣ ኮይና ወይ ሓፍቱ ወዘተ።